በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አመል ዓለም ትርከቡ ህዝበ ክርስቲያን ከመይ ትኾኑ? ኣነ ሓፍትኹም ብጣዕሚ ጽቡቕ ኣለኹ። ንሎም ዓንቲ ሒዘልኩም ቀሪበ ዘለኹ ከዓ ከንቲ ኣብ መእተዊ ዝረኣኹሞ ይእምሮናን ልቦናናን ምስተታሕዘ እንታይ ዓይነት ምልክታት ወይ ከዓ እንታይ ዓይነት ስምዒት ይስምዓና ዝብል ኩላትኩም ስምዕዎ ተጠቐሙሉ። ኩላህና ከዓ ብጾም ብጸሎት ብስግዳን ናብ እግዚአብሔር ኣብና ብምቕራብ ኩሉ ሽግራትና ናይ ውሽጥና ጭንቀት ከም ዝለቀናን ከም ዝገድፈናን ፈሊጥና ክንተግህ ይግበአና ማለት እዩ። በሉና እኸብለኩም ጽቡቕ ጻንሒት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እምበኣር ዋና ዝናይ ዓይነጥላ ናይ ቡዳ መንፈስ ማለት እዩ። እቲ ቀንዲ ዕላምኡ ናይ ንዝንዝ ናይ ምትራኽ ናይ ምጭቕጫቕ በቃ ነቲ ናይ ፍቕሪ ህይወትካሲ ናብ ካልእ ምቕያር እቲ ዋና ስርሑ እዩ። ብምጭቕጫቕ ብምንትራኽ ሕማቕ ነገራት ብሓሳብ ኣብ እምሮኻ ብምምጻእ ማለት እዩ። ብመን ገይሩ ኢኻ ዝመፀና ኣብ መን ሓዲሩ ኢኻ ዝመፀና እንድሕር ኢልና ኣብ ቀረባና ወይ በቦና ወይ በዴና ወይ ብደቅና ብሕዋትና ብማሓዙትና ኣብ ስራሕና ኸይድና ብቶም መሳርሕትና ኣብ እምሮና ኮፍ ኢሉ ሕማቑ ብውሽጡኒ ሕማቑ ሓሳባትን ነቲ ንሰሞላ ብቕንዕና ዝሓሰብዎ ነገራት ወይ ከዓኒ ነቲ ናትካ ቅንዕና ብሕማቕ ዓይነት ንኽርእይዎ ንዕኦም ብኻልእ ዓይነት ንኽጥምትዎ ወይ ንኽርድእዎ ብምግባር የናታረኸካ ማለት እዩ። በቃ ብፅልኢ ከም ትጣማምት በቃ ብጭቕጭቕ ብምፅዋግ ብኩሉ በቃ ምሻሎት ክፉእ ዝበሃል ነገራት እንዳምፀ ኣብ ሓሳብካ ብሰባት ገይሩ ይፈታተነካ ማለት እዩ። ሕጂ ማዕረኽ እንደዚ የእምሮና በቲ ርኹስ መንፈስ ከም ተታሕዘ ክንርዳእ ይግበአና። እንታይ ዝኸውን ከሉ ዘለኹ ንምንታይ ከምዚ ዓይነት ሓሳብ ዝመፀኒ ዘሎ ኢልና ክንሓስብ ክንምርምር ይግበአና ማለት እዩ ወገናተይ። እዚ ዝገብር ከዓኒ ናይ ዛር ወይ ናይ ጓል ኣንስተይቲ ወይ ናይ ወዲ ተባዕታይ ናይ ዛር ዓይነት ጥላ መንፈስ እዩ ከምዚ ዝገብር ማለት እዩ። እቶም መናፍስቲ ከዓኒ ፍልይ ዝበለ ኣስማት ኣለዎም። ሕጂ እዚ ክትነታርኽ ከለኻ ዓይንኻ ኣፍጥጥ ኣቢልካ ትዛረብ ሓይሊ ዝስምዓካ በቃ ምሻሎ ከምዚ ስንኻ እንዳነኸሰ ዝዛረብ ገለ ናይ ጠቋር መንፈስ እዩ። ጠቋር መንፈስ ከምኡ ይገብረካ ማለት እዩ። በቃ ስንኻ ነኺስካ ዓይንኻ ኣፍጢጥካ ከምዚ ናይ ምንትራኽ ዝበሃል ብትግርኛ ምትንትራኽ ምጭቕጫቕ ደፋር ገብረካ ማለት እዩ። ንጓል ሻንቂት እብልዎ ንወድኻ ሻንቆ እብልዎ እዚ መንፈስ ማለት እዩ። ቢና ኢትዮጵያ ብናይ ኤርትራ ይፈለጥኩን ግን ጠቋር መንፈስ እዩ ደፋር ዝገብረካ። እዚ ከዓ ሕጂ ዋላ እቲ ዓይነት ጥላ ማለት ቃል ብቃሉ ክትትርጉሞ ከለኻ ነቲ ፅቡቕ ነገር ንኸይትርእሲ ፅላል ትኾነካ ትጋርደካ ማለት እዩ። ነቲ ፅቡቕ ነገርሲ ትጋርደካ ከምደይ ተስተውዕለሉ ከምደይ ትሪኦ ትገብረካ። ግን ሕማቕ ከሎ ከዓ ከም ፅቡቕ ጌራ ከዓኒ ተርእካ ንዓኻ ንኽትጎድእ ማለት እዩ። ዓይነት ጥላ ክበሃል ከሎ እንዳረኣኻስ ከምዘይረኣኻ ምስትውዓልካ ትደፍን ማለት እዩ። ቀንዲ ኣብ ተኣትዎ ከዓኒ ኣብ ሰብ ሓዳር ብዘይጠቅም ነገር ንኽንጭቃጨቕ ትገብረና ናብ በዓል ወዲ ተባዕታይ ናብ ጓል ኣንስተይትን ኣብ ሰብ ሓዳር ማለት እዩ። ብዘይጠቅም ነገር ብምጭቕጫቕ ኣብ ንኣብነት ሕጂ ኣብ ምሻሎ በዓላት ርኳቤ ደይ ትፍፀመሉ ግዜ ነቲ ወዲ ተባዕታይ ከም ዝጭቕጨቐካ ትገብሮ ኣብ ጾም ብኸምዚ ጌራ ነቲ ወዲ ተባዕታይ ናይ ዝሙት መንፈስ ከም ድመፆ ከም ድላዓሎ ጌራ ነታ በዓልቲ ቤቱ ምእንትን ካብታ ጾማ ከይትፀውም ምእንትን ከተራኽስ ካብቲ ናይ እግዚኣብሔር መንገዲ ከተስሕታ ርኽሰት ክፍፅሙ ትገብሮም ማለት እዩ። በዚ ኸ ይጨቃጨቁ። ብፍላይ እቲ ኣፍልጦ ተደይፀኒሑ ኣብቶም ታሰበይት ጓል ኣንስተይቲ ጥራሕ ኣፍልጦ ፀኒሕዋ ወዲ ተባዕታይ እንድሕር ኣፍልጦ ደይፀኒሕዎ ብጨጨቃጨቆም ከም ድበኣሱ ከም ድፈላለዩ ትገብሮም ብኸምዚ ማለት እዩ። ኣብዚ በዓላት ኣብ ጾማት ኣብ ንፅቤት ቤተክርስትያን ክትከይድ ተደሊኻ ቅድሚ ምኻርካ ንቤተክርስትያን ናፍቲ ለይቲ ከም ድህብኹ ትገብር ማለት እዩ። እዚኣ ናይ ዓይነት ጥላ
መንፈስያ ማለት እዩ ሕጂ ናይ ጥላ ሓያል ስርሓ ምዃኑ ብምንታይ ትፈልጦ ንምንታይና ምስ ክንቅደስ ደይንደሊ ንምንታይ ሲ ትቅድስና ዘይንደልዮ ወላ ብደቂ ኣንስትዮ ወላ ብደቂ ተባዕትዮ ነቲ ቅድስና ንምንታይ ካፍቲ ቅድስና ርሒቕና እቲ ከምቲ ቤተክርስትያንና ዝፈቕዶ ሕጂ ሰብኣይን ሰበይትን ክትከውን ተኮይንካ መጀመርያ ጓል ኣንስተይቲ ብድንግልና ክትጸንሕ ኣለዋ ትወድ ተባዕታይ ከዓ ከምኡ ብድሕሪኡ ተላለየኻ ብቅድስና ኣባት ነፍስኻ ኣፋሊጥካ ስድራኻ ኣፋሊጥካ ብቅድስና ከዓኒ በተናት ሕጊ ሓዳር ጌርካ ብቅዱስ ቁርባኑ ተሓቲምካ ማለት እዩ ሓዳር ክትኣትዎ ከለኻ እቲ ትወልዶ ቆልዓ ዝተባረኸ ሓዳርካ ዝተባረኸ እቲ ናይ ቤተክርስትያን ነገር እንዳፈለጥካዮ እቲ ቅዳሴ እንዳፈለጥካዮ ምስከን ተቀዲስካ ትኸይድ ኣብ ሓዳርካ ከዓኒ ሰላም ይኸውን ማለት እዩ እዚ ግን ደስ ኢልካ ንላኻ ርኤካሞ እንድሕር ተመቺእካኒ ሓዳር ክቅፅል ምሳኻ ተዘይመቺእካኒ ግን ባንወካ ኢልካ ዝሙት ትፍፅም ነቲ ሓደ ክትሕዞ እዚ ናብዚ ነገራት ክንኣቱ ትገብር ደላ እቲ ምሳና ዝዓበየ ናይ ዛር ዓይነት ጥላ ቡዳ መንፈስ እዩ ማለት እዩ በዚ ክንግንዘብ ንኽእል እቲ ናይ ሃይማኖትና ከየኽበርና ብዘይ ሃይማኖትና ንኸዶ ዘለና መንገዲ ንሱ ክነስተውዕሎ ንግባአና ማለት እዩ እምሮና ማዕረ ክንደይ ብመናፍስቲ ተታሒዙ ከም ዘሎ በዚ ክንርድኦ ንኽእል ማለት እዩ ምክንያቱ ናህና እቲ ሕጊ ቤተክርስትያንና ጓል ኣንስተይቲ ከም ጓል ብድንግልና ክትጸንሕ ኣለዋ ቅድሚ ናብ ሓዳር ምእታዋ ወዲ ተባዕታይ ከዓ ከምኡ ግን ኣብዚ ሰዓት እዚ ቀዲምካ ተራኺብካ ብዝሙት ፈፂምካ ትፈላለ እዚ በፍጹም ካብ እግዚአብሔር ኣምላኽ ዝረሓቐ ካብቲ ሕጊ ቤተክርስትያን ዝረሓቐ ካብቲ ኣምላኽቲ ፎቶ መንገዲ ኣፀቢቕና ሪሕቕና ኣለና ማለት እዩ በዚ ጥራሕ ከመን እምሮና ማዕረ ክንደይ ብኡ ተቆፃፂርናዮ ከም ደለና ተቆፃፂርና ከም ደሎ ክንግንዘብ ይግብአና ማለት እዩ ኮነ ኸ እንድሕር ራእየና ካብ ኮነ ከዓኒ ነዚ ነገር ሰሚዕና እስኪ ክቅደስ ከምዚ ዘይቲ ንኣብነት ዘይቲ ሕጂ ኖርማል ዘይቲ ንገዝእ ነዚ ኖርማል ዘይቲ ትገዛእናዮ ቅድሚኡ ገዚእናዮ ወላ ሓንቲ ኖርማል ዘይቲ እዩ ኦሊቭ ኦልያ ይኹን ዘይቲ ይኹን ዝኾነ ግን ቤተክርስትያን ወሲድና በዞም ኣቦታትና ብቀሽታትና በቲ ዘቕረብዎ ኢዶም ቅዱስ ቁርባን ኣቐቢሎም ምስ ወድኡ ብኡ ገይሮም ንኽባርኹልና ንህቦም እንታይ ትኸውን ደላ ሕጂታ ዘይቲ ካብ ኖርማል ዘይቲ ናብ ቅብኣ ቅዱስ ተባረኸ ቅብኣ ቅዱስ ትኸውናላ ማለት ተባረኸ ዘይቲ ትኸውናላ ማለት እዩ ሕጂ ከዓ እግዚአብሔር ኣምላኽ ናና ዕጉስ ኣምላኽ እዩ ንዓና ይፅበየና እዩ ሕጂ ኸማን ኩላትና እቶም ተመርዓና ጽቡቕ ብቅድስና ንኸይድ ብቅዱስ ቁርባን ንተሓትም እቶም ገና ኣብ ፍቕሪ ኣብ ከምኡ ንሓስብ ዘለና ከዓ ጓልና ወድና ከዓኒ ብጸሎት ተጊና ብቅዱስ ቁርባኑ ተሓቲምና ሓዳርና እንተንጅምሮ እቲ ዝበለፀ እቲ ዝውለድ ቆልዓ ከዓ ተባረኸ ኸውን ርኩስ መንፈስ ምስኡ ይውለድን እዩ እቲ ምሳና ዘሎ መንፈስ ከዓ ይተሓዝ ማለት እዩ ብቅዱስ ቁርባኑ ብጸሎቱ ብጾሙ ማለት እዩ እዚ እዩ ሕጂ ማዕረ እንደዚ እንዳርዳ በዚ መንገዲ ዘይ ከድና ግን እቲ ምሳና ዘሎ ርኩስ መንፈስ እንዳጨቃጨቀና እንዳባእሰና ጥንስና እንድሕር ጠቢስና ንስኡ እንዳተለኸፈት ቆልዓ ውለድ ገሊኡ ከዓ ደኸይድ ኣሎ ኣብ ከብድና ከሎ ዝመውት ቆልዓ ኣሎ እዚ እንታይ ሕጂ ዘርእየና ማለት እዩ ናይ ርኩስ መንፈስ ኣብ ማህፀና ኮይኑ ነቶም ቅብነት ቆልዓ ይለኽፎ ማለት እዩ ምሳና ኮይኑ ማለት እዩ مستولده خامز ندحر እንዳጦብና ንሪኦ ኸይና እንዳጦቡ ከለው ሽዑን ድሞቱ ቆልዑለው ደቂሶም ከለው ሞይቶም ድሓድረ ቆልዑለው እዚ ዘጋጥም ካብዚ ናይ ርኩስ መንፈስ ኣይነጥራ ምእንቲ ንሕና ቆልዑ ከይህልወና ምእንቲ ንሕና ከይንሕጎስ እትገብሮ ናይ ርኩስ መንፈስ እዩ እዚ ከዓ እንታይ ይበሃል ሾተል ይበሃል እዚ ኣብ ማህፀንና ከሎ ኣብ 3 ወርሒ ከሎ ድኸይድ ቆልዓ ገና ህይወት ተወለደ ማለት እዩ ወይ ኣብ ከብድና ከሎ ድቀትሎ ቆልዓ ናይ ሾተል መንፈስ ይበሃል ማለት እዩ ናይ ደም ዝፈቱ ግብሪ ናይ ደም ዝፈቱ መንፈስ ወይ ከዓ ብድግምቲ ተገብረኹም ቆልዓ ንኸይተሓቁፍ በትን ሓዳር በትን ዝተባሃለ
ከምኡታት ድመጽእ ናይ መንፈስ ናይ ርኩስ መንፈስ ሴራ ምዃኑ ክንግንዘብን ክንርድኦን ይግበአና ወገናተይ። ካልእ ካብ ሓዳር ውፅእ ኢልና ንሓስቦ ናይ ደም ናይ ራሂሎ መንፈስ ከዓ ምስ ደም ዝተተሓሓዘ ከዓኒ የእምሮና ማዕረ ክንደይ በቲ መንፈስ ተታሒዙሉ ክንፈልጥ ተኸይና ብውሽጥና ሕረድ ሕረድ ድብለና ቅተሎ ቅተሎ ድብለና ብውሽጥና ማለት እዩ። ዋላ ምስ ሰብ ተቐይምካሲ ናና እግዚአብሔር እንታይ ይብል ዳር ተቐያየምካ ምስ ተቐያየምካዮ ንጸላኢኻ ፍቶ ጸልየሉ እዩ ዝብል። ሕጂ ትኩፉእ መንፈስ ኣብ ርእምሮና ኣብ ልቦናና ከም ደሎ ግን ብምንታይ ንፈልጥ ሕረዶ ቅተሎ በቃ እዚ ከም ዝገበረካ ሕረዶ ዝብል ብውሽጢ ማለት እዩ ብውሽጢ ድእዝዝ እዚ ከዓኒ መብዛሕትኡ ናይ ራሂሎ መንፈስ ማለት እዩ። ደም ድለመደ ሰብ ተዘይቀተለ ደም በቃ ደም ድጨንዎ መንፈስ እንተዘይቀተለስ በቃ ዲዓርፍ ከምኡ መንፈስ ካሎ ካብዚ ከምዚ ይኽደነና ማለት እዩ። በዚ ከዓኒ እቲ ውሽጥና ኮይኑ የእምሮና ልቦናና ንተቋፃፀሮ ርኩስ መንፈስ ናይ ራሂሎ መንፈስ ናይ ጠቋር መንፈስ ደፋሪ ክቐትል ዘይፈርሕ ክሳብ ቤት መቕደስ ከኣቱ ዝኽእል እዩ ናይ ጠቋር መንፈስ ጸሎት ደይፈርሕ ማለት እዩ። ንምእታው ድፍትን ድደፍር ማለት እዩ። እዚ ናይ ራሂሎ መንፈስ ከዓ ከምኡ ማለት እዩ። ውሽጥና ንውሽጥና ነዚ ክፉእ ነገር ክንስዕቦ የብልናን ወገናተይ። ክፉእ ነገር ንኽርኩስ መንፈስ ብምንታይ ንስዕሮ ተይልና ነቲ ብውሽጥና ክፉእ ድብሎ ወይ ንሰይጣን ባህ ይበሎ ታዲኡ ከመፅእ እግዚኣብሔር ደስ ክብሎ ኢልና ነቲ እግዚኣብሔር ኣምላኽ ደስ ደብል ብምስራሕ ብፖዘቲቭ ሰይጣን ከዓ ክንስዕሮ ንኽእል ማለት እዩ። ነቲ ውሽጥና ደሎ መንፈስ ነሱ ብሕማቅ ክመፀና ከሎ ንሕና ብፅቡቅ ክንቀትሎን ክንስዕሮን ክነንበር ካልእ ከዓ ኣብ ሓዳር ከለዉ ወይ ከለዋ ደመንዝረንካ ኣሎ በቃ ነታ ጓል ኣንስተይቲ ወይ ንርኩት ወዲ ተባዕታይ ኣብ ሓዳር ከላ ምስ ካልእ ንኽትወፅእ እዚ ናይ ዓይነ ጥላ መንፈስ እዩ። ሽዑ ምስቲ ውሽማ ክኾን ከሎ እቲ ትገብሮ ነገር ደስ ከም ድብለካ ናብ ሰበይትኻ ምስ ኣንጻኻ ከዓኒ ምስ ሰበይትኻ ከምደይ ጥዕመካ ትገብረካ እስካዕ ትፋታሕ ይኸምኡ ትገብር። ምስ ተፋታሕካ ከዓ ናፍታ ዝኸድካያ ከዓኒ ምስኣ ከዓ በንጻሩ ልክዕ ምስ ሰብኣይትኻ ወይ ምስ ሰብኣይኪ ምስ ተፋታሕካ ከዓ ምስቲ ካልኣይ ከምደይ ጥዕመክ ትገብር። እዚ እንታይ ሕጂ ኣብቲ ሓዳርኪ ኣመንዚርክስ ናብቲ ኸይድክስ መሊስክ ከዓ ኣብቲ ዝኸድክዮ ከዓ ከምኡ ጌርኪ ንዓኻ ኣጨኒቓ ሽምክ ንኽጠፍእ ሰብ ንኽሓሜካ ወይ ከዓ ንኽሓሜኪ እትገብር ማለት እዩ። ብስራሕ ይኹን ንኣብነት ሃፍታም ትኾንካ እቲ ሃፍቲ ስኢሉ ናይ ብድፍትርና ብጥንቁልና ድመፀ ብዙሕ ሃፍቲ ኣሎ ሕጂ ብጥንቁልና እንዳድገምካ ሾቕ ተሊካ ትሾቕካ ሰብ ክመፆም እንትን ብድጋም እንዳገበርካ በዞም ደፍተራታት እንድሕር ድመፅእ ኮይኑ እቲ ገንዘብካ ከምኡ ሽማታት እንዳሓስካ ነዋድድ ጥራሕ መዓልቲ መዓልቲ ሆቴል እንዳኸፈልካ እንዳብላዓኻ ንዳንኬራ ንስኽራን ከም ተጥፍኦ ጌራ በቲ ዝሙት ተፈፅመካላ ሓይጣት ተፈፅመካላ በቲ ከዓኒ ገንዘብካ ከዓ ሰላቡ ኮይኑ ይጠፍእ ኣሎ ማለት እዩ። በዚ ከዓኒ ይእምሮና በቲ መንፈስ ከም ተታሕዘ ሙሉእ ብሙሉእ ከም ተቆፃፀሮ ክንርዳእ ይግበአና። እዚ ናህና ባህሪ ወይ ናህና ደይኮነ ናይቲ ርኩስ መንፈስ ኣካይዳን ስልትን ከም ዝኾነ ይርድአና ማለት እዩ። ንምንታይ ኣብ ሂወትና ናይ ጸሎት ስታይ የለን፣ ናይ ጸሎት ኣምልኾት ስርዓት የለን፣ ናይ እግዚኣብሔር ምዝካር ስታይ የለን። ናብራና ናፍቲ ሂወት ናፍቲ ናይ ዓለም ጥራሕና ድፍእ ንብል ዘለና ከምኡ ስለ ዝኾነ ከዓ ዓይነ ጥላ ዛር መንፈስ ከዓ ካብቲ ረቂቕ ስልቲ ኣካይድኡ ነቲ ሰብ በቃ ንሱ ይገብሮ ከም ደሎ ከም ድሓስብ እያ ትገብሮ። እዛ ናይ ዓይነ ጥላ ንሱ ከም ዝገብሩላ ኣብ ኣእምሮኡን ኣብ ልቦንኡን ኮፍ ኢላ ትዝውሮ ማለት እዩ። በቃ ብዙሙት ተውርኦ ከመይ ዝበለ ኢንጂነር ከመይ ዝበለ ሰብ በቃ ዘይድፍር ትብሎ ግን ብዙሙት ግን ከም ድወድቕ ገብሮ ማለት እዩ። ዘይትደፍሮ ግርማውነቱን ንሱን ትብሎ ሰብ ብዙሙት ከምኡ ጓል ኣንስተይቲ ከዓ እሳን መልክዓን ደስ ትብለካ ግርማውነታን ንሳን እንዳበልካ ከለኻ ከዓ ብዙሙት ድወደቐት ከዓ ወይ ብዝኾነ መቸም
بتا عين طلاها كلا نجر دحمي نجر كم دلوا تقبر شمالة طفء نجر كم تقبرها مالتي نقدر مالو حجي كازنيناتات كمزي نحنا فلطاتنا درفتينا إيلن بقى بكدادنا نكون طرحن كم دخدا بطباياتن ديو مستن دبلا مسكولو دوصا تكبرن مو عمل كأن قال إيلن بقوم قرابة نسا فلتي زناها أبي رخص منفس كأزنا يهري مثل لا يزنا يدرف اندستريتات أبقى ملا يأتيو بقى كندي دق تبعتيو كم دود كتكبر مالتي ذا نعين طلا منفس كندي دق تبعتيو حدارم كم دغرفو تبعتيو سبيتهم كم دغرفو غيرا مستا ጓንስቴቲ ከም ድምንዝሩ ትገብሮም ይእምሮኦም ልቦኖም ተቆጻጽራ ካብ ሓዳሮም ከም ድፋትሑ ትገብሮም ድሓር ከዓ ምስኦም ኣይተቆጽሎም ንያም ምስኦም ከዓ ከም ጌራ ተፈላለዮም ማለት እዩ በዚ መሰረት እዚ ናይ ርኩስ መንፈስ ኣብ እምሮና ማዕረግ እንዴት ተቆጻጽሩ ወሎ ክንርዳእ ይግባአና እዚ ናይ መስተ ናይ አረቂ ድፈቱ እዚ ሲ ትከወድ ትካሕሽሻ ሽሻ ወድ ሽሻ ሓሽሽ ድራገለ ድፈቱ እዚ ከዓ ናይ ወሰንገላ መንፈስ ካብ ናይ ቤተሰብ ዝመጽእ እንጂ ኣዴታትና ዕጣን ከይገበራ ቡንተ ዝሰቴን ሕይ ዘብለን ተኾይኑ ናይ ዛር መንፈስ ናብ ቡላድ ካብ ማዕቢሉ እሱ ሽሻ ክሰቲ ወይ ሽሻ ክትሰቲ ዝገብር ናይ ወሰንገላ መንፈስ እዩ ወሰንገላ አረቅ ፈቱ እዩ አረቅ ሰተኸሰቲኻ ምንም እንዳይመስለካ እዚ أديتاتنا ويشوفون كيح قطليا تأززا بقيع زحردلن درو زحردلن بيت منفس تقبرلو تقينو نافتي ولود كاغا بيت زمن يدقاير بيت زمن دام عبلن دا زمن يدهايد بيتنا يقدم يكونن دمص እንዳ ዘመን አخمጽ خلو ስልትታትን እንዳለወጠ ይመጽ ማለት ነው በዚህ ሙሉ በሙሉ የኡምሮና ከም ተቆጻጸረና ንብል ማለት ነው ካለ فرح منفس تكبر كارلو فرحت وين قال نستيتي بين عاصيا ابغزا كمتي بل بقى ساطرح بين مسمرؤان مسلبون اندا تزاربت كتكير قال اسب كتر زي تدلي وي كاخر زي دلي فرح منفس كارلو ناي فرح منفس سب زي فتو سب اي كتحزي تدلي منفس يا حج زي اذا مبزحتهم ناي فرح منفس سب زي فتو عاصيهم غزهم طرح بنزم عصوهم كمان تعاصي خلو خمدي تعاصوا 10 ጊዜ ይፍትሽ ወነት ማዓጾሲ تعاصير هاي تعاصير እንዳተስኡ አለው ሕጂ ኣብ ሽወረን አለው አጃነ ፈልጦም ጻዓዱ ማለቲ ነዝ ማዓጾም አርማዲዮ ገን መለ የጸጉዕሉ ፍርሒ ናይ ፍርሒ መንፈስ እዚኦም ካኒ መብዛሕቶም ኣብ ተባዕተው ኣብ ደቂ ኣንስትዮ መብዛሕትኡ ናይ ታይዝባል ናይ ባዕልኻ ንባዕልኻ ምርዋይ ናይ ዝሙት መንፈስ ናይ ዝሙት ፊልም ብምርአይ ክተኩ ብኸምኡ ተውዕሎም ማለት እዩ ኣብ ገዛ ኣጸልሚቶም ገዛ ብርሃን ኣይፈትውን መብዛሕቶም ኣጸልሚታ በቃ ባዕሎም ዝሙት ክፍጽሙ ገይሮም ክድቅሱ ሓደ ድሕር ዳዓ ጅና ብነፈት ተባዕታይ ድሕር ዳዓ ዘርኡ 50 ፈሲሱ ናይ ሙሉእ መዓልቲ ናይ መግቡ ድበልዖ ናይ ምሳሕ ናይ ድራር ናይ ቁርሲ ምግቡ እዩ እቲ ዘርኡ ተሰሶ ብኸምኡ ድኻም ስምዖ ካፍቲ ሳሎን ክድቅስ ካፍቲ ዓራቱ ክትስኣይ ክእልኒ ሙሉእ በዓልቲ ዓራቶም ከም ድውዕሉ ትገብሮም ማለት እዩ እዚ ከዓ 100% የእምሮኦምን ልቦናኦምን ተቆጻጺራ ኣፍትናቶም ናታ ዓለም ኣፍትናታ ናይ ርኹሰትን ናይ ዝሙትን መንፈስ ከም ድኣቱ ትገብሮም ግድነት ደገ ክወፁ ይህልዎም ናይ ስራሕ ምኻድ ናይ ገለ ምኻድ ውን ክህልዎም ምኻድ ኣብ ስራሕ ከዓ መሰብ ንኸይረዳድኡ መሰብ በቃ ምትሰብ ክፈርሕዎ ጥራሕ በይኖም ክኸዱ ጥራሕ ትገብሮም ማለት እዩ ስርሖም ከም ድጸልኡ ትገብሮም ንምንታይ ርኹሰት ክተፈጽሞም ምእንተ ናይ ዓይነት ዛር መንፈስ ከዓ በዚ ከዓ ክንርዳእ ይግበአና ናይ ዝሙት መንፈስ ከዓ ዝፈራሕ ትገብሮም ናይ ፍርሒ መንፈስ መብዛሕትኡ ኣብ ዝሙት መንፈስ ከዓኒ ኣብ ዝሙት ከዓ ጓል ኣንስተይቲ ክዛረቡ እንዳደልዩ ክዛረቡ ደይትብሉ ኣብ ዓድና ኮ በዓል ኣዲስ ኣበባ ከምዚ ትገልጸሉ መምህር ተስፋይ 100% ዞም ደቂ ተባዕትዮ ናይ ፍርሒ መንፈስ ደለዎም ጓል ኣንስተይቲ በዓላ መጽያ ክትሓቶም ምእንትን መብዛሕቶም ናብ ጥንቁልና ናብ ድብትርና ብምኻድ መንፈስ ብምልኣኽ ንጓል ኣንስተይቲ ድምርዐው ኣለው በቃ ይደፍሩ ማለት በዓላታ ጓል ኣንስተይቲ ከም ትደፍሮ ምገብሩ ይገብርቲ መንፈስ ማለት እዩ ግን ታ ጓል ኣንስተይቲ ከዓ ጸኒሓ መንፈስ የራኽብ እምበር ከምደይ ተቕጽል እዩ ዝገብረካ ሓዳርካ ከዓ
فحكم دبل كل جزء بتنقلنا بدفترنا دمزة منفس كا متعرشتون هاي منفس ناي سيطان سلزغانة كم دي تصبق ويتزولد قلعة زغمتنيا دي زارب ويكا كاب تفطرو وصاي كم دخوان غيرو كم دولد قبرونة هصان مالتي እዚ ናይ መስተፋቅር መንፈስ ማለት እዩ ባሮ ገናተይ ንሎም ማዓንቲ ጠቐምቲ እዮም ድበልክዎን እሱ ኣብ 6 ክፋላት ብገፊሕ ይገሊፅዎ ምር ተስፋይ ናና ሰሚዐ ማለት እዩ በቲ ንሱ ዝበሎ ቁንጭል ኣቢለ እዚአን ጠቐምቲ እየን ኢለ እምፀየን ወስኸና ተብሉ ተኾንኩም ኣብ ኮመንት ኣፍልጡኒ ከምፀልኩም ንሎም ማዓንቲ በዚኣ ሰሚዕኩም የእምሮና ማዕራም መንፈስ ባህሪያና ተቀይሮ ነው نحن هنقورو دي كبقنا هم نقورو دغبرنا نمنታይ ኢልና ክንፍትሽን ክንምርምርን ይግባአና ወገናተይ ንሎም ማዓንቲ ኣብዚ ወዲ ኣለኹ